ሰላም ሰላም ክቡራት ተኸታተልቲ ናይዚ ቻነል፣ ከመይ ቀኒኹም? ምጅማር ናይ ክራማት ከመይ ኣሎ? ኩሉ ኣማን ክኸውን በዓል ምሉእ ተስፋ እየ። ንሎሚ ሒዘልኩም መጽየ ዘለኹ ትሕዝቶ ብዛዕባ ዜና ዕረፍቲ ናይ ኢትዮጵያዊ ስነ ጥበባዊ ዳዊት ነጋ እዩ። ከም ዝፍለጥ ድምጻዊ ዳዊት ነጋ ኣብ ዝሓለፈ ውሑድ ዓመታት እውን እንተኾነ ኣብ ስነ ጥበብ ትግርኛ ኣስተዋጽኦ ዝገበሩን ዝገብሩ ዝነበሩን ስነ ጥበባውያን ሓደ ኮይኑ፣ ብዙሕ ከፍሪ እናተገበኦን እናተጸበናዮን እውን ኣብ ንኡስ ዕድሚኡ ብሞት ካብዛ ዓለም ዝተፈለየ መንእሰይ ድምጻዊ እዩ። በዚ ኣጋጣሚ ዝተሰምዓና መሪር ሓዘን እናገለጽና፣ ንዕኡ መንግስተ ሰማይ፣ ንስድራ ቤቱ እውን ጽንዓት ንምነ። ዳዊት ብዝሓደሮ ሕማም ኣብ ኣዲስ ኣበባ ኣዲስ ህይወት ዝተባህለ ኣብ 22 ዝርከብ ሆስፒታል ትማሊ ምሸት ዕለት 12 ሰነ 2022 ከም ዝዓረፈ ተረጋጊጹ ኣሎ። ገለ ገለ ኣክቲቪስት ከም ዝብልዎ እንተኾይኑ፣ ድምጻዊ ዳዊት ነጋ ቀንዲ ሕማሙ ሽኮርያ ምዃኑ ከም ዝተነግሮን እቲ ሕማም እውን ክሳብ ሞት ዘብጽሕ ደረጃ ከም ዘይበጽሐን እዮም ዝዛረቡ። ብዛዕባ እዚ ናይዚ ድምጻዊ ኣማውታ ብወግዒ እኳ እንተዘይተገልጸ፣ ምስ ብዙሓት ነገራት ኣተሓሒዞም ዝወጹ ሓበሬታታት ኣለዉ። ዝበዝሑ ካብዚኣቶም ምስ ፖለቲካዊ ኣረኣእዩ ብምትሕሓዝ፣ እቲ ሞት ቅትለት ክኸውን ከም ዝኽእልን እቲ ተግባር እውን ህወሓት ከም ዝፈጸሞን እዮም ኣብ ፌስቡክን ካልኦት ማሕበራዊ ሚድያታትን ክገልጹ ቀንዮም። ገለ እውን ሞቱ ምስዚ ዘሎ ኣብ መንጎ ብልጽግናን ህወሓትን ኲናት ብምትሕሓዝ፣ ድምጻዊ ዳዊት ነጋ ብትውልዲ ትግራዋይ ክንሱ፣ መርገጺኡ ኣብ ዝተፈላለዩ ኣጋጣሚታትን ናይ ሙዚቃ ኮንሰርትታትን ብዝኽደኖ ስእሊ ባንዴራ ኢትዮጵያ ዘለዎ ክዳን የዘውትር ብምንባሩን፣ ኣብ ዝተፈላለየ ናይ ደርፍታቱ ግጥምታት እውን ከምቲ ካልኦት ደረፍቲ ናይ ትግራይ ንትግራይን ህወሓትን ዝድግፍ ዘይኮነ፣ ንኢትዮጵያ ከም ሃገር ዘልዕል ብምዃኑ፣ ብናይ ሕክምና ጌጋ ኣምሲልካ ከም ዝተቐተለ እዮም ዝዛረቡ። ከምቲ ኣቐዲመ ዝበልክዎ፣ ብዛዕባ ኣማውታ ናይዚ ድምጻዊ ፍሉጥ ወይ ብወግዒ ዝተገልጸ ነገር እኳ እንተዘየለ፣ ቤተሰቡ ካብ ኣዲስ ህይወት ሆስፒታል ሬስኡ ክወስድዎ ከም ዝተሓበሮምን፣ እንተኾነ ግን ንሳቶም ንኣማውትኡ ብዝምልከት ዘዕግብ ምኽንያት ስለ ዘይተዋህቦም፣ ተወሳኺ ናይ ሬሳ መርመራ ከም ዝሓተቱ ገለ ናይ ትግራይ ኣክቲቪስት ኣብ ገጻት ማሕበራዊ ሚድያ ኣብ ዝዘርግሕዎ ጽሑፋት ሓቢሮም። ብሞት ድምጻዊ ዳዊት ነጋ ውሑዳት ዘይኮኑ ናይ ኣምሓራ ኣክቲቪስት ሓዘኖም ይገልጹ ኣለዉ። መሳርሕቱ ዝነበሩ ዓበይቲ ስነ ጥበባውያን ኢትዮጵያ ከም በዓል ድምጻዊ ወንዲ ማክስ፣ ስነ ጥበባዊት ሳያድ ደምሴ፣ ድምጻዊ ተመስገን ገብረእግዚኣብሄር ተሙ፣ ድምጻዊ ምሳይ ከበደን ካልኦት ዓበይቲ ስነ ጥበባውያን እውን ብዕረፍቱ ዝተሰምዖም ሓዘን ብመንገዲ ማሕበራዊ ሚድያታቶም ይገልጹ ኣለዉ። ዓቢ ማዕከን ዜና ቢቢሲ እውን ኣብ ናይ ሎሚ ናይ ትግርኛ ዜና ዓበይቲ ኣርእስታቱ ንሞት ድምጻዊ ዳዊት ነጋ ብኸምዚ ዝስዕብ ዜና ሰሪሕሉ ይርከብ። እቲ ዜና ከም ዘለዎ ከቕርቦ እየ። ህቡብ ድምጻዊ ዳዊት ነጋ ትማሊ ሰንበት 5 ሰነ 2014 ብግእዝ ኣብ ሰዓታት ኣጋጊዘ ከም ዝዓረፈ መሓዙቱን መተዓቢቱን ንቢቢሲ ኣረጋጊጾም። ዳዊት ነጋ ኣብ ዝሓለፈ ሰሙን ንዘጋጠሞ ሃንደበታዊ ሕማም ስዒቡ ኣብ ከተማ ኣዲስ ኣበባ ናብ ዝርከብ ኣዲስ ህይወት ዝተባህለ ሆስፒታል ኣትዩ ክትትል ሕክምና ክግበረሉ ከም ዝጸንሐ ድማ እቶም ምንጭታት ሓቢሮም። እቲ ቅድሚ ሒደት መዓልታት ከም ሰዓል ኣቢሉ ዝጀመሮ ሕማም እናኸበዶ ምስ ከደ፣ ብዓርቢ ናብቲ ሆስፒታል ከም ዝተወሰደን ክሳብ ትማሊ ሰንበት ኣብ ስሩዕ ክፍሊ ክትትል ሕክምና እቲ ሆስፒታል ከም ዝጸንሐን ተፈሊጡ። ኣብዚ ሆስፒታል ሕክምናዊ ክትትል ክግበረሉ ድሕሪ ምጽናሕ፣ ብፍላይ ትማሊ ሰንበት ኣብ ሰዓታት ድሕሪ ቀትሪ ሕማሙ ስለ ዝጸንዖ፣ ናብ ክፍሊ ጽዑቕ ክንክን ከም ዝኣተወን ምሸት ሰዓት 7 ኣቢሉ ካብዛ ዓለም ብሞት ከም ዝተፈለየን እቶም ኣብ ጎኑ ኮይኖም ክከታተሉ ዝጸንሑ መሓዙቱን መተዓቢቱን ንቢቢሲ ሓቢሮም ክብል ቢቢሲ ትግርኛ ይገልጽ። ዝኸበርኩም ተኸታተልትና፣ ንሕና እውን ከምቲ ኣብ መእተዊ ዝሓበርናዮ ብሞት ስነ ጥበባዊ ዳዊት ነጋ ዝተሰማዓና ሓዘን ደጊምና እናገለጽና፣ ንስድርኡን ደገፍቱን ጽንዓት ይሃብኩም እናበልና፣ በዛ መቕርቡ ብዛዕባ ኣማውትኡ ዝተዛረባ ቪድዮ መደብና ክንዛዝም። ሰላም ወሰናይ ንኹልና፣ ሰናይ ቅነ። ብዛዕባ ናይ ዳዊት ሓውና፣ እግዚኣብሔር ኣምላኽ ነብሱ ይምሓሮ፣ ኣብ ሕቕፊ ቅዱሳን የቐምጦ። ምክንያቱ ኣብቲ ሶሻል ሚድያ ገሊኡ ብውሽጢ መስመር ኣሎ እዩ ብሕክምና ይበሃል እዩ። ዋላ ጽሒፎም እውን ፖስት ኢሎሞ ነይሮም፣ ኣሎ እዩ ብሕክምና ገለ ዝብሉ ፖስት ኢሎሞ ነይሮም እዮም። ብዙሕ ሰብ እውን ስኢሉ ዝተዋቕዐ ሓበሬታታት እዩ ዘስተኣናግድ ዘሎ። ኣነ ግን ከምቲ ዘረጋገጽክዎ ደዊለ እውን ከምቲ ዘረጋገጽክዎ፣ ያው ሓውና ዳዊት ኣጋጣሚ ቅድሚ ሰለስተ መዓልቲ ከባቢ ናብ ሕክምና ከም ዝኣተወ፣ ሰዓል ነገር ከም ዝሓዞ፣ ከምኡ እውን ሰዓት 8 ቀትሪ ናብ ኣይሲ ከም ዝኣተወ፣ ብድሕሪኡ ሰዓት 2 ከባቢ ናይ ምሸት፣ ሕጂ ኣብዚ ቀረባ ሰዓት 2 ናይ ምሸት ከባቢ ከም ዝዓረፈ ደዊለ ኣረጋጊጸ እየ። ደዊለ ኣረጋጊጸ ናብ መታዕቢቱ፣ ናብ ቀረባ ቤተሰቡ ማለት እዩ። ደዊለ ኣረጋጊጸ እየ። እቲ ዝኾነ ኢልካ ኣጀንዳ ዝወሃብ ከይህሉ፣ እቲ ብውሽጢ ዝዝረብ ዘሎ ኣለየ ሕክምና ይበሃል እዩ። እንደገና ኣብቲ ሶሻል ሚድያ እውን ቆሪፅኩም ተምፅዎ ኣለኹም። ቆሪፅኩም ጋላ ሕክምና ኣሎ ዝብል ንሱ ንባዕሉ ኣጥፊእዋ እዩ ዘሎ። ስለዚ እቲ ደዊለ ዘረጋገፅክዎ እዚ እዩ። ምክንያቱ ሰዓት 2 ከም ዝዓረፈ፣ ሓሚሙ ንሰለስተ መዓልቲ ብሕክምና ክእለ ከም ዝፀንሐ፣ እዚ ደዊለ ኣነ ኣረጋጊፀ ኣለኹ። ዘረጋገፅክዎ ኣነ እየ ዝዛረበኩም ዘለኹ። ምናልባት ዝተፈላለየ ሓበሬታ ካሊእ ብዙሕ ዝተዋቕዐ ሓበሬታ እውን ይመፅእ ስለ ዘሎ፣ ምክንያቱ ካበይ ከም ዝመፀ እውን ክትፈልጡ ክትኽእሉ ኣለኩም። እቲ ከምኡ ዓይነት ሓበሬታ ሲ ግድን ብውሽጢ ንዓይ እውን እኮ ይመፀኒ ኣሎ ብውሽጢ። ብውሽጢ እኮ ኣሎ ኣብ ሕክምና ዘሎ፣ ግን ኮነ ኢልካ ዝተዛብዐ ኣጀንዳ ንምፍጣር ክኸውን ይኽእል እዩ። ክኸውን ይኽእል እዩ እምበር ኣነ ደዊለ ዘረጋገፅኳ ብጭብጢ ደዊለ ሰለስተ መዓልቲ ኣብ ሕክምና ይእለ ከም ዝፀንሐ፣ ከምዚ ሰዓል ኣምሲሉ እውን ከም ዝጀመሮ፣ ድሕሪኡ ሰዓት 8 ናይ ቀትሪ እውን ናብ ኣይሲ ከም ዝኣተወ፣ ናብ ፅኑዕ ክትትል፣ ድሕሪኡ ሰዓት 2 ከም ዝዓረፈ እዩ እቲ ኣነ ደዊለ ዘረጋገፅክዎ ሓቂ ማለት እዩ። እዚ እዩ፣ በዚ ሓዝዎ፣ በዚ ተረድእዎ። ስለዚ ምንባዕ፣ ምብካይ፣ ምሕዛን ኣይኮነን ከዓ ንዓና ዘድልየና። ምክንያቱ ብፍላይ ናህና ባህሪ እኮ ኣብ ፌስቡክ ዘሎ ባህሪ ብጣዕሚ እዩ ዝገርመና ኣነ። ምክንያቱ ንዳዊት ሓውና ሲ ብዙሕ ሰብ እውን ዝፀርፎ ነይሩ እዩ ብህይወት እናሃለወ፣ ግን ምስ በኸየ ግን ኩሉ ሰብ ይሓዝነሉ ኣሎ። ዝገርም እዩ። ብህይወት እናሃለወና ተንከባበር፣ ብህይወት ኣለና ተንፋቐር እዩ ፅቡቕ እምበር ምስ ሞተ ደኣ እንታይ ፀገም፣ እንታይ፣ ምክንያቱ ትርጉም የብሉን እያ። ስለ ዝነባዕኻ ስለ ዝበኸኻ እንታይ እሞ እዩ? ንስኻ እንድሕር ትኽክለኛ ዝሕስበካ ተኾይኑ ብዛዕባ ሞት ናይ ሓውኻ ጸሎት ጥራሕ ኢኻ ክትገብረሉ ትኽእል። ምክንያቱ በኺኻ ኣይትምልሶን። በኺኻ ክትምልሶ ኣይትኽእልን። ሕጂ ብዚ ኩሉ ሰብ በቃ ዳርጋ ክዓብድ ደልዩ ገለ እኒሄ። ግን ከምኡ ይኮነን። ከምኡ ይኮነን። እንታይ እሞ ንሕናሲ ሓዚንና በኺና ንምልሶ ዶ ኣይንምልሶን? ሓዚንና ኸ ንረጋጋዕ ዶ? ህይወትና ንቆጻጸር ዶ ኣይንቆጻጸርን? እንድሕር ትኽክለኛ ንሕና ንፈትዎ ተኾይንና ንሓውና፣ እሞ ዝሕስበና ተኾይኑ ስለ ነብሱ ኢና ክንበኪ እኮ ንኽእል። ነብሱ እግዚኣብሔር ኣምላኽ ይቀበለልና፣ ነብሱ ኣብ ገነት የንብሮ፣ ካብ ፍርዲ መሓሮ ኢልና ደኣልና ጸሎት ክንገብረሉ ንኽእል እምበር፣ ስለ ዝበኸና እሞ እንታይ እዩ? ስለ ዝሓዘና እሞ እንታይ እዩ? ንምልሶ ነገር ኣሎ? ወይ ከዓ ነስተኻኽሎ ነገር ኣሎ ድዩ ኮይኑ ብሓዘን? ሕጂ እዚ ሲልኩም ትበኺ ኣለኹም ብኽያት እሞ እቲ ናይ ንብዓት ሪኣክት ሲ ትኽክል ኣይኮነን። ብስሩ ትኽክል ኣይኮነን። ትኽክለኛ መንገዲ ይኮንና ንጓዓዝ ዘለና። ከምኡ ይኮነን ክኸውን ዝግብኦ። እንድሕር ትኽክለኛ ስለ ሓውና ዘጨንቐና ዝሕስበና እንተኾይኑ ጸሎት ምግባር እዩ። ነብሲ ሓውና ምሓረልና ምባል እዩ። ካብኡ ኩነታቱ ከዓነ ከመይ እዩ ነይሩ፣ ኣብ ከመይ ደረጃ ነይሩ፣ እንታይ እዩ ኸ ኮይኑ ኢልካ እውን ኣጻሪኻ፣ ካብኡ ተመሳሳሊ ካልኦት ኣሕዋት እውን ከምኡ ከይኾኑ ምክልኻል እዩ፣ ምብጻሕ እዩ። ትኸውን ዝግባእ እዚ እዩ። ንሕና ንገብሮ ዘለና ካሊእ ካሊእ ነርና ንጻረፍ፣ ገለ ነርና ነንባዕልና ክብሪ ዝበሃል ዘይብልና ክንዋናጀል፣ ኣብኡ ክንቀጣቀጥ ንጸንሕ እሞ ድሕሪኡ ምስ ሞተ ሲልካ ናይ ሓሶት ንብዓት፣ ናይ ሓሶት ዋይ ዋይታ። እዚ ንሓውና ንመዋቲ ምንም ዝገብረሉ ነገር የብሉ። ንዓና እውን መዕሸዊ ነብስና እዩ። እንታይ ይገብረልና? እንታይ ይገብረልና? እግዚኣብሔር ኣምላኽ ነብሱ ይቀበልና። እንታይ ፈለማ መዋቲ ድዩ ዳዊት ሓውና? መዓት እኮ ሰብ ኢና ነጥፍእ ዘለና። ህዝቢ ከም ህዝቢ እኮ ኣብ ሓደጋ ኢና ዘለና። እዚ ከተሓሳስበና ዝግባእ። እዚ ብኸመይ ክፍታሕ ይኽእል ኢልና ናይ ባዕልና ዓሸራና ክነቕምጥ ዝግባእ እምበሪ ንሕናሲ እንታይ ኢና እሞ? ክንደይ ግዜ ኢና ዘይሓዘና? ግን ሓዘና እቲ ብኽያትናሲ ትርጉም ኣለዎ ዶ? ትርጉም የብሉን። ብኣይ መንፅር ክሪኦ ከለኹ ሕዚ ናትና ንብዓት ትርጉም የብሉን። ኣይ ንብዓት ራሄል ኮይኑ ካብ ፈጣሪ ምሕረት ኣምፂኡ። ኣይ ኣብ መሬት በቃ ንብዓትና ንምንታይ ንነብዕ ኢልና ነንባዕልትና ተፋቂርና ሽግርና ኣክንዲ ምቕራፍ እዚ የለን። ሲካ ንይምሰል ኣምሰሉነት ዝኾነ ንብዓት እዩ እዚ። ናይ ኣምሰሉነት ንብዓት ከዓ ንዓና ንነብስና ካብ ምዕሻው ሓሊፍና ጥር ትብል ነገር ረብሓ ኣይነምፅእን። ጥር ትብል ረብሓ ኣይነረጋግፅን ንሕና። ስለዚ ንሕና ክንገብሮ ዝግባእ ኣጋጢምዎ ዶ? ኩላትና መወቲ እኮና። ኩላትና እኮ ክንከይድና መዓልትና ኣይተፈልጠን። ስለዚ ተዳሊኻ ምፅናሕ። ንሕና ክንበኽየሉ ንኽእል ስለ ነብሱ ኢና ክንበኪ ንኽእል። ንሕና ክንበኪ ንኽእል ሕዚ ምክንያት በኺና ክንመልሶ ኣይንኽእልን። ስለ ነብሱ ግን ስለ ነብሱ ንሓስብ ዶ ንሕና ሕጂ? ኣነ ንስኹም ንሓስብ ስለ ነብሱ በኺና ነብሱ ሰበይ ዓሪፋ ትኾን ኢልና ንብል። ካሊእ ህዝብና ንሱ ጥራሕ ኣይኮነን መዋቲ፣ ብዙሕ ሰብና ህዝብና ነጥፍእ ዘለና። ስለ ነብሶም ንሓስብ ዶ ብስሩ? ከም ወለዶ ስለ ነብሲ ሓሲብናስ ንበኪ ዶ? ነብስና ኢና ኣብዚኣ ነብስና ኢና ንዕሹ ዘለና ማለት እዩ። ነብስና ንዕሹ ዘለና። ስለዚ ነብስኻ ምዕሻው ከዓኒ ንባዕልና ኢና ክንጉዳእ። ስለዚ ምሕዛን ዘይኮነ ዘድልየና ሕዚ ሓደ ኣሕዋትና እቶም ብህይወት ከለዉ ክንረድኦም ዝግበአና ንርዳእ። እቶም ብህይወት እናሃለዉ ዝጸገሞም ንብጽሐሎም፣ ንደጋገፍ፣ ንፈቃቀር፣ ንተሓላለ፣ ንተሓሳሰብ። ዋ ሞት ንብዓት እባ ይኣክል። ስለምንታይ ኢና ንዛረብ ዘለና? ስለምንታይ ንዛረብ ዘለና? ስለመን ኢና ንዛረብ ዘለና? እቲ ዘሕልፎ ዘለኹ መልእኽቲ ርድአኩም ኣሎ ድዩ ወይስ ኣይስማዕን እየ ዘለኹ? ንብዓት ኣይኮነን ዘድልየና ሕዚ። ሕጂ ኮና ንመውት ዘለና፣ ናሞትና መጺና ኢና። ስለ ነብሱ ኢና ክንበኪ ዝግባእ። ሕጂ ነብሱ በይ ዓሪፋ ትኸውን? እግዚኣብሔር ኣምላኽ ነብሱ ክምሕረልና ኢና ክንልምን ንኽእል ንሕና። ናትታ ሓደ ኣብ ከመይ ደረጃ እዩ ነይሩ፣ ኣብ ከመይ ህይወት እዩ ነይሩ፣ ኩላትና እኮ ኣይንፈልጦን። ግን ሰብ ኣምፂእዎ ኢልና ግን ንፃረፍ ነርና መብዛሕትና። ሕጂ ከዓ መሊስና ንበኪ ኣለና ሞይቱ ኢልና። እዚኣስ ንባዕልና ንዕሹ ዘለና ዋላስ ኣብ ትክክል መንገዲ ኢና ዘለና? ስለዚ ንሕና ሕጂ ክንብል ንኽእል ኣብ ሕቑፈ ቅዱሳን የንብሮ ኢልና እግዚኣብሔር ኣምላኽ ነብሱ ይምሓረልና፣ ኣብ ገነት የቐምጦ፣ ነብሱ ካብ ፍርዲ ይምሓራ።